ዝኾነ ሰዓት ናይ ካልኦት ሰባት ዝነበሩ ሓሳባት ሕጂ ግን ናትካ እምነት ኮይኖም ህይወትካ ክመርሑ ይጅምሩ። እንታይ ዓይነት እምነታት እዮም ካብ ካልኦት ሰባት ዝወረስናዮም? ኣይክእልን እየ፣ ኣይረብሕን እየ፣ ኣይኮነልይን እየ ኢልና ሒዝናዮም እምነትና ጌርና ንጓዓዝ ዘለና ኣየኖት እዮም? ካብ ዝሪኦ፣ ካብ ዝሰምዖ፣ ካብ ዝጭብጦ ነገራት ዘይሓልፍ ሰብ ግን በቃ ካብኣ እኒኦም ህይወት ዘላ ኮይኑ ይስምዓኒ። ዓዲ ናይ ዝቐይርካ ኣይኮነን መፍትሒ ዝፍትሕ። ሪሌሽንሺፕ ስለ ዝኣተኻ፣ በይንኻ ኮንካ ሲንግል ስለ ዝኾንካ ኣብ ሪሌሽንሺፕ ኣቲኻ ኣይኮነን መፍትሒ ናይ ህይወትካ ሰላም ዝመጽእ። ዲግሪ ስለ ዝሓዝካ ኣይኮነን ገንዘብ ዝመጽእ። እዞም ሕጂ ዘለዉ ክንጠቕሶም ዝጸናሕና ሽግራት ሓሊፍና ሰጊርና ክንርኢ እንተ ደኣ ደሊና ግን ኣሳጊርና ንቕድሚት ደኣ እምበር ኣሳጊርና ንድሕሪት ኣይኮነን ክንርኢ ዘለና። ኩሉ ሽግር ዝመጽእ መን ምዃንካ ካብ ዘይምፍላጥ እዩ። ኩሉ መፍትሒ ዝመጽእ መን ምዃንካ ካብ ምፍላጥ እዩ። ካልእ ኣይኮነን። መን ምዃንና እንተንፈልጥን እንታይ ክንገብር ከም ንኽእል ብትኽክል ተረዲእና ህይወት ብኸመይ ከም ዝሰርሕ እንተንፈልጥ ነይርና፣ እዚ ሕጂ ሰዓት ሽግር ንብሎ ዘለና ሽግር የስሕቐና ደኣ እምበር ብተኣምር ኣየብክየናን። የስሕቐና ደኣ እምበር ብተኣምር ሓንቲ ንብዓት ንሽግርና ጀለም ኣይነብለሉ። ብዙሓት ሽግራት ወላ እኳ እንተሃለዉና ግን ክፍታሕ ዘለዎ ሓደ ሽግር ጥራይ ከም ዘሎን ሓደ መፍትሒ ከም ዘሎን ክንርዳእ ክንክእል ኣለና መጀመርያ። እዞም ጎዲሎምኒ እዮም ንብሎም ዘለና ነገራት ግን እንተ ደኣ ናይ ብሓቂ ናብ ውሽጥና ተመሊስና ነዛ መፍትሒ እዚኣ ክንረኽባ እንተ ደኣ ክኢልና እዞም ኩሎም ሽግራት ታይምስ ዜሮ እዮም ዝኾኑ። እሞ ፍሽኽ እባ በሉ፣ ደስ ይበልኩም። So, you see፣ ከምዚ ትሪእዎ ኣለኹም ናይ ሎማዓንቲ ክላስና ክንገብሮ ወሲነ ዘለኹ one problem, one solution። ሓንቲ መፍትሒ፣ ሓንቲ ሽግር፣ ሓንቲ መፍትሒ ኢና ኢልና ክንጅምሮ ናይ ሎማዓንቲ። ወይ ምናልባት ካልእ ደኣ ክንደይ ክደፍር እዩ። ናይ ምንታይ ሓንቲ ሽግር? ኣብ ህይወተይ ዘሎ ሽግራት ኮይና ምናልባት ክንዝርዝሮ ንኽእል፣ ብዙሕ ሽግራት ክህሉ ይኽእል ይኸውን። So፣ ንኹላትና ኸኣ ከምቲ ናትና ኣመጻጽኣ፣ ናትና ባክግራውንድ ዝፈላለዩ፣ ዝተፈላለየ ሽግራትና ዝተፈላለየ፣ ናይ ኩሉ ሰብ ሓደ ዓይነት ክኾን ኣይክእልን እዩ ሽግራቱ፣ ዝተፈላለየ ሽግራት ኣለና። ኣብ ህይወትና እውን ኦፍ ኮርስ ሓንቲ ሽግር ጥራይ ደላ ኮይኑ ዘይክስምዐና ይኽእል እዩ። ብዙሕ ሽግራት ዝተደራረበና ኣብ ህይወትና መዓት ብዙሓት ዝኾኑ ሽግራት ዘለዉ ኮይኑ ክስምዐና ይኽእል እዩ። So, I'm not saying ናብ መሬት ክንወርድ ከለና ብዙሕ ሽግራት ክህሉ ይኽእል ይኸውን። ገለገለ ሰብ ብጥዕና ክሽገር ይኽእል እዩ። ገለገለ ሰብ ኣሚኑ ዝኣተዎ ሪሌሽንሺፕ ከምቲ ዝደልዮ ዘይክኸደሉ ይኽእል እዩ። ገለገለ ሰብ ብገንዘብ ክሽገር ይኽእል፣ ብፋሚሊ ክሽገር ይኽእል። ዝተፈላለየ ኩነታት ክህሉ ይኽእል ይኸውን እዩ። So፣ የለን ኣይኮንኩን ድብል ዘለኹ። So፣ እዚ ኩሉ ኣብ ህይወትና ዘሎ ሽግራት ኢልና ንጽውዖ ዘለና ግን ምናልባት ክንርድኦ እንተ ደኣ ክኢልና፣ ናይ ብሓቂ ኣእምሮና ብኸመይ ከም ዝሰርሕ፣ ንሕና መን ምዃንና፣ ህይወት ብኸመይ ከም ዝሰርሕ እንተ ደኣ ተረዲእና ግን፣ ኩሉ ሽግራት መንስኢኡ ሓደ፣ መፍትሒ ከኣ ሓደ፣ መዕለቢኡ እውን ሓደ ምዃኑ ጽቡቕ ጌርና ክንርዳእ ኢና ማለት እዩ። ክሊር? ምሳይ ኣለኹም? So፣ እሺ፣ ኩሉ ግዜ ንጠቕሶ ጥቕሲ ኣሎ። ቺዝ ትማሊ ኖድ ስለ ዝነበርኩ ንዓለም ክቕይራ ይደሊ ነይረ፣ ሎሚ ግን ጥበበኛ ገዛእ ርእሰይ ይቕይራ ኣለኹ ንብል ኩሉ ግዜ፣ ኣይኮነን? So፣ you see፣ ምናልባት ንኡዳት እንተ ደኣ ክንከውን ክኢልና፣ ኣብ ህይወትና ዘለዉ ሽግራት ዘርዚርና፣ እቶም ሽግራት እዮም ንምንታይ ከም ደጋጠሙና፣ ንምንታይ እዮም ከም ዘይፍትሑን ክንዛረብ ንኽእል ኢና። ብጥዕንኡ ንኣብነት ሓደ ሰብ ንምንታይ ከም ዝኾንካ እንተ ደኣ ኢልካዮ፣ ንኣብነት ሰዓል እንተ ደኣ ኣትዩ ኣብ ኮሮና ነይሩ ሓቀይ። So፣ ኩሉ ሰብ ግን ግድነት ትሕዞ ማለት ኣይኮነን። ዝተወሰነ ሰብ ክሕዞ ይኽእል፣ ዘይክሕዞ ይኽእል። ናብ ኮሮና እንታይ ይኸይድና? ንኣብነት ዝኾነ ወረርሽኝ ይበሃል ኣብዚ ዓዲ። እንተ ደኣ ዝኾነ ሰዓል ኣትዩ ማለት እዩ። ግዴታ ሰዓል ክትሓምም ከም ዘለካ ኮይኑ ክስምዓካ ይኽእል ይኸውን። So፣ እቲ ሰዓል ኣብዚ ኣትዩ ዘሎ ዘይኮነ እቲ ሽግር፣ ናብ ውሽጢ ተመሊስና ነቲ ሰዓል ቫልነረብል ንዕኡ ንኽንኮን፣ ንኽንሓምም ዝገብረና ዘሎ ነገር እንታይ ኢልና ክንፍትሽ ዘለና። So፣ ንኡዳት እንተ ደኣ ኮይንና፣ ከም ዝብለኩም ዘለኹ ኣብ ህይወትና ተፈጢሮም ዘለዉ ማእለያ ዘይብሎም ሽግራት ንምንታይ ከም ዝተፈጠሩ ብዙሕ ምኽንያት ኣለና። ኣነ እኮ ህይወተይ ዘይተቐየረ ስድራይ ስለ ዘይሓገዙኒ እኮ እዩ። ኣነ እኮ ህይወተይ ከምዚ ዘይኮነ እኮ ክስቶ በቃ ፕሮሰስ ስለ ዘይገበረለይ እኮ እዩ። ኣነ እኮ ከምዚ ዘይኮንኩ ህይወተይ እኮ ብዙሕ ንነግሮ ንዛረቦ ነገራት ኣሎ። ጥዕናይ ዝተበላሸወ እኮ በቃ ክስቶ ሰዓል ስለ ደልገበለይ ክኾን ይኽእል እዩ። ወይ ኣብዚ ዓዲ ዘሎ ሽግር ክኾን ይኽእል እዩ። ኣነ ህይወተይ ዘይተቐየረ እኮ በቃ ክስቶ ስለ ዝበደለኒ እኮ እዩ። ገንዘብካ ንምንታይ ዝሓሸ ኣታዊ ወይ ጁባኻ ንምንታይ ኢኻ ደየኻዕበትካ፣ ኣታዊኻ ንምንታይ ደየኻዕበተ ሰብ በቃ ኣነ ድኻ እየ። So ንምንታይ? ወይ ከዓ ወለዱ ክብል ይኽእል ይኸውን፣ ወይ ቤተሰቡ ክኾን ይኽእል፣ ዝተፈላለዩ ነገር ክኾን ይኽእል እዩ። So ንኡዳት እንተ ደኣ ኮይና ህይወትና ንምንታይ ከም ዘይተቐየረን እዞም ኣብ ህይወትና ሕጂ ንዝርዝሮም ዘለና ሽግራት ከዓ ንምንታይ ከም ዝተፈጠሩን እኹል ምኽንያት ኣለና። ካብኡ ግን መፍትሒ ኣይክርከብን እዩ። እቲ መፍትሒ ዝርከብ ካብ ምንታይ እንተ ደኣ ኢልኩምኒ፣ ካብ ገዛእ ርእስኻ ጥራይ። ጥበበኛ ብምዃን ገዛእ ርእስኻ ምፍላጥ ክትፈልጥ እንተ ደኣ ክኢልካ፣ ንህይወት ሓንቲ መፍትሕን ሓንቲ ሽግርን ከም ዘላታ ሽዑ ኢኻ ትርዳእ። So፣ ኣነ ይመስለኒ ነይሩ፣ ከምኡ ኢሉ ክዝረብ ከሎ እንታይ ኢለ ዝዛረብ? ምኽንያቱ ምልስ ኢለ ህይወተይ ክርኢ ከለኹ፣ ገንዘብ ምናልባት ክሕግዘካ እንዳደለየ ሰብ ክሕግዘካ ዘይክእል ሰብ ግን ኣሎ። ጥዕና ካብ ሕማቕ ኩነታት ክኣቱ ይኽእል። ድኽነት ካብ ቤተሰብ በቃ ኣነ ድኻ እየ፣ ዝሕግዘኒ የብለይን ድብለሉ ሰዓታት ደማርረሉ ኩነታት ብዙሕ ነይሩ እዩ። ብጥዕና ደረጃ እውን the same to that። So, I'm not saying ሽግራት የለውን ኣይኮንኩን ብለኩም ዘለኹ። ኣለዉ እዞም ሽግራት እዚኦም። ነዞም ሽግራት እዚኦም ንምፍታሕ ግን እንታይ እዩ እቲ መንስኢ፣ እንታይ እዩ ከዓ እቲ መፍትሒ ኢልና ናይ ብሓቂ ተረዲእና ገዛ ርእስና ክንፍትሻ እንተዘይክኢልና፣ ከም ዝብለኩም ዘለኹ እዩ። ኣብ መረረ፣ ኣብ ጭንቀት፣ ኣብ ሕሰብ፣ ኣብ መሊስካ ካልእ ብስጭት ምእታው እዩ። ካልእ መፍትሒ ኣይክህሉን። So እታ መፍትሒ ዳና እንታይ እንተ ደኣ ኢልኩም፣ ናብ ገዛ ርእስኻ ተመሊስካ መን ምዃንካ ፈሊጥካ ብኸመይ ህይወት ከም ትሰርሕ እንተ ደኣ ክትርዳእ ክኢልካ ግን፣ እታ ሽግር ፈሊጥካያ ስለ ዘለኻ መፍትሒ ናታ ኸዓ ሓንቲ እያ ትኸውን። እቲ ዝዓበየ ጥበብ ከኣ is knowing yourself። ምናልባት ሰብ ግን እዚ ምዃኑ እንተዘይተረዲኡ፣ ወይ ምናልባት ሰብ ግን ህይወቱ ክቕየር እንተ ደኣ ኮይኑ፣ መዓት ኣብ ህይወቱ ዘለዉ ሽግራት ሽግር ኮይኖም ዝስምዕዎ እንተ ደኣ ኮይኖም፣ ንሶም በቃ ናይ ደይ ምጥፍኦም ምኽንያት ከኣ ካልኦት ምኽኒት ዝገብረሎም ሰባት እንተ ደኣ ሃልዮም ኮይኖም ግን፣ ጥበበኛ እንተዘይኮይኑ ሰብ፣ ገዛ ርእሱ ናይ ብሓቂ ክቕይር እንተዘይወሲኑ ሰብ ግን፣ ህይወቱ ንምቕያር፣ ሽግራቱ ንምጥፋእ ኢሉ ዓዲ ክቕይር ይኽእል እዩ። ዓዲ ክቕይር ይኽእል እዩ፣ ስራሕ ክቕይር ይኽእል እዩ፣ ዲግሪታት ክሕዝ ይኽእል እዩ፣ ዝተፈላለዩ ነገራት ክገብር ይኽእል እዩ። እዞም ነገራት እዚኦም ግን ነዛ ሓንቲ መፍትሒ ምናልባት ከም ቀረባት ደኣ ክኾኑ ይኽእሉ እምበር፣ ናይ ብሓቂ መፍትሒ ዘምጽኡ ነገራት ግን ኣይኮኑን። ሰብ ግን ንሳ ስለ ማለት ዓዲ ናይ ዝቐይርካ ኣይኮነን መፍትሒ ዝመጽእ። ሪሌሽንሺፕ ስለ ዝኣተኻ፣ በይንኻ ኮንካ ሲንግል ስለ ዝኾንካ ኣብ ሪሌሽንሺፕ ኣቲኻ ኣይኮነን መፍትሒ ናይ ህይወትካ ሰላም ዝመጽእ። ዲግሪ ስለ ዝሓዝካ ኣይኮነን ገንዘብ ዝመጽእ። ክንደይ ግዜ ኢና ከምኡ ኢልና ሸኺና ኣለና። ዲግሪ በቃ እዛ ጓለይ ተማሃሪ ዲግሪ ሕዚ፣ ዘን ጽቡቕ ስራሕ ክትሕዚ ኢኺ፣ ገንዘብ ትኽፈሊ ኢኺ ኣይኮነን? ኣይተባሃልኩም እንዲኹም? So ዘን ንምረቕ ኩላትና ግን ተተመረቕካ ተረኣኻ ግን ደዝለካ ኣይኮነን። ወይ ትስኻ ትደሊ ኣታዊ ደምፀልካ ኣይኮነን። ከም ዝብሎ ቀረብ ክኸውን ይኽእል እዩ። I'm not saying ትምህርቲ ኣይጠቅምን እዩ፣ ዓዲ ምቕያር ኣይጠቅምን እዩ ኢለ ደ? ኢለ ደ? ኣይበልኩን ሓቀይ? So ክንመሃር ኣለና። Of course ዓዲ እውን ክትቅይር ተዳሃሊካ ክትቅይር ኣለካ። ግን ከም ዝብለኩም ዘለኹ መሬት ናይ ዝቀይርካ፣ ፍልጠት ናይ ዝወሰኽካ ደይኮነ፣ ህይወት ብኸመይ ከም ትሰርሕን ኣእምሮ ብኸመይ ከም ትሰርሕን ተረዲእካ ገዛ ርእስኻ ምቕያርካ እዩ እቲ ዝዓበየ ለውጢ ከምፀልካ ዝኽእል። So ሰብ ግን ዓዲ ምቕያር፣ ሕልሚ ምሕላም ንባዕሉ። ንኣብነት ዓንተ ሕቶ ስለ ዝመፅእ ካብ ኤፊ፣ ሕልሚ ምሕላም is not መፍትሒ ደምፅእ ነገር ኣይኮነን። ማለት ናብ ቀረብ ናይ መፍትሒ ክኾን ይኽእል እምበር ናይ ብሓቂ መፍትሒ ደምፅእ ንሱ እውን ኣይኮነን። ዝኾነ ዕላማ ምሓዝ of course ቀረብ ከምፅእ ይኽእል፣ ናይ ብሓቂ እውን መፍትሒ ኮይኑ ክስምዐና ይኽእል ይኸውን። ኣቐዲምና ግን we need to know ንምንታይ ኢና እቲ ንሕና እንደልዮ ውፅኢት ዘይመፅእ ዘሎ ኣብ ህይወትና። ሃገር ቀየረ፣ ሪሌሽንሺፕ ጀሚረ፣ ወይ ዝኾነ ነገራት ገይረ፣ why I'm not changing? ንምንታይ ደይልወጥ ድብል ነገር እሱ ከነምፅእ ክንክእል ኣለና። Of course ሕልምኻ ይሓልም ሰብ ወይ ኣብ ከምዚ ክበፅሕ ይብል፣ እሱ ከዓ መሊሱ ድባእሰ ድለዓለ ጭንቀት ከዓ ኮኖ። Which is happening የጋጥመና ኣሎ ክብለኒ ስለ ዝፀንሐ እየ። Clear? So ኣብኡ ይኮነ እንደሎ እቲ ሽግር። ኣቐዲምና ክንርድኦ ደለና ልክዕ በቃ ከም ስሕበት መሬት ንድሕሪት ድጎተና ዘሎ ዝኾነ ሓይሊ ውሽጥና በቃ ህይወትና ይዝውራ ከም ዘሎ ክርደና ክኽእል ኣሎ። ዝኾነ ለውጢ ከተምፅእ ኢልካ ትኸይድ፣ ዓዲ ትቕይር። ዓዲ ዝቐየርክያ ንምንታይ? ገንዘብ ክትረክብ ኢልካ፣ ሰላም ክትረክብ ኢልካ፣ ንስድራኻ ክትሕግዝ ኢልካ፣ ዝተፈላለዩ ነገራት ክትገብር ኢልካ ኢኻ። ግን ደይርድአካ ዝኾነ ስሒቡ ጎቲቱ ኣብታ ዝነበርክያ፣ ኣብዛ ዓዲ ዝነበርክያ ማንነት ኣብኡ ከይዶም ደምፅእ ዝኾነ ዓይነት ሓይሊ ግን ኣሎ ብውሽጥና። If you don't understand this፣ እዚ ክንርድኦ እንተዘይክኢልና፣ go wherever you are፣ ናብ ድሌትኩም ዓይነት ዓዲ ኺዱ፣ ናብ ድሌትኩም ዓይነት ቦታ ኺዱ፣ ክቕየር ዘለዎ መሬት ኣየናይ እንተ ደኣ ኢልኩም፣ እዚ እንድሕሪ ዝስሕበና ዘሎ መሬት እዩ። ኣየናይ እሱ እንተ ደኣ ፈይጥና ከዓን መፍትሒኡን ሽግርን መፍትሕን ክንፈልጦ ንኽእል ኢና ማለት እዩ። ብሓንሳብ ኣላ? ምሳይ ኣለኹም? So, it's not about changing ካልእ ነገራት። ነቶም ክቕየሩ ትሓስቦም ዘለኻ ነገራት ንኸይቅየር ከልኪልካ ዘሎ ነገር ምፍላጥ እዩ እቲ ሶሉሽን ዘምፅእ። Clear? ብሓንሳብ ኣላ? So፣ ሓንቲ መፍትሒ፣ ሓንቲ ሽግር ኢለ ክነግረኩም ከለኹ፣ ኣነ ንባዕለይ ማለት እንታይ ኣብ ህይወት ሓንቲ ሽግር ጥራይ ኢላ ዘላቶ ኮይና ክትብሉ ትኽእሉ ኢኹም። So፣ ክጠቕሰልኩም እኽእል እየ። ዝነበርክዎ ሽግራት፣ ዝሓለፍክዎ፣ ሕጂ ዘሎ፣ ክፈትሖ ደሊ፣ of course፣ ብዙሕ ሽግራት ኣሎ። ክንጥቕልሎ ከለና ግን ከም ዝብለኩም ዘለኹ እዩ። ምናልባት እንተ ደኣ ክንርድኦ እንተዘይክኢልና፣ ኣብቲ ናይቶም ሽግራት ሓሸውየ ክንጠፍእ ደኣ ንኽእል እምበር፣ ነቶም ሽግራት ዘርዚርካ ኣብኦም መፍትሒ ኣይክርከብን እዩ። መፍትሒ ዝርከብ ኣብ ምንታይ እንተ ደኣ ኢልኩም፣ በቃ knowing who we are። So፣ ሓደ ሰብ መን ምዃኑ እንተ ደኣ ክፈልጥ፣ ማለት ገዛ ርእሱ ክቕይር እንተ ደኣ ደልዩ፣ ነዛ መፍትሒ እዚኣ ክረኽባ እንተ ደኣ ደልዩ፣ መን ምዃኑ ክፈልጥ ክኽእል ኣለዎ። Clear? ብሓንሳብ ኣለና? So ገዛ ርእስኻ ንምቕያር መጀመርታ we need to know who we are። መን ምዃንና ንሕና ክንፈልጥ ክንክእል ኣለና። መን ምዃንና እንተዘይፈሊጥና፣ ናይ ብሓቂ መንነትና እንታይ እንተዘይተረዲእና ግን ከም ዝብለኩም ዘለኹ እዩ። ደጋጥሙ ዘለዉ ሽግራት ክውሕጡና፣ ንዕኦም መፍትሒ ኢልና ደቐመጥናዮም ሕልምታት፣ ንዕኦም መፍትሒ ኢልና ደቐመጥናዮም ዓድታት፣ ንዕኡ መፍትሒ ኢልና ደቐመጥናዮ ፕሮሰስ፣ ንዕኡ መፍትሒ ኢልና ደቐመጥናዮ ሪሌሽንሺፕ ግን ጠቓሚና ዘይኮነ ወሓጢና ክኸውን ይኽእል እዩ። ብሓንሳብ ኣለና? So this is the thing። እንተ ደኣ ናብ ገዛ ርእስና ተመሊስና ግን ብኸመይ ኢና ህይወትና ክንቅይር ከም ዘለና እቲ መፍትሒ ሕራይ ሓደ ይበሃል ኣሎ። እንታይ እቲ መፍትሒ? መፍትሒ ክመጽእ እንተ ደኣ ኮይና ቀዲምና ኸ where is the problem? እቲ ሽግር ካበይ ደሎ ኢና ክንፈልጦ ክንክእል ኣለና። So ኩሉ ሽግር ድመጽእ መን ምዃንካ ካብ ዘይምፍላጥ እዩ። ኩሉ መፍትሒ ድመጽእ መን ምዃንካ ካብ ምፍላጥ እዩ። ካልእ ኣይኮነን። ሒዝኩም ኣለኹም? ምኽንያቱ ድሃሴና ዘሎ ካልእ እኮ ኣይኮነን። መን ምዃንና እንተ ንፈልጥን እንታይ ክንገብር ከም ንኽእል ብትኽክል ተረዲእና ህይወት ብኸመይ ከም ዝሰርሕ እንተ ንፈልጥ ነርና፣ እዚ ሕጂ ሰዓት ሽግር ንብሎ ዘለና ሽግር የስሕቐና ደኣ እምበር ብተኣምር ኣየብክየናን። የስሕቐና ደኣ እምበር ብተኣምር ሓንቲ ንብዓት ንሽግርና ጀለም ኣይነብሎ ኣለና። But we don't know who we are። መን ምዃንና ይንፈልጥ ኢና ወይ ካብ መንነትና ደርሓቐና ኣብ ውሽጥና ዝተኣለመ ዝኾነ ነገር እንታይ ምዃኑ ኸ ስለ ዘይፈለጥና ጥራይ። But ነዚኣ ኣንደርስታንድ ክንገብር ምስ ጀመርና ምናልባት ገንዘብ ደይክህልወና ክእል እዩ፣ ሰብ ደይክህልወና ክእል እዩ። ድሕግዘና ኣሚኑ ዝኾነ ፕሮሰስ ዝገብረልና ሰብ ደይክህሉ ይኽእል ይኸውን እዩ። ነቲ ንሕና ንሓስቦ ዘለና ነገር ምናልባት ዝተፈላለዩ ሽግራት ህይወትና ጸልማት ገይሮም ክኾኑ ይኽእሉ እዮም። ጅባና እንተረኣና ጥርሑ ክኸውን ይኽእል እዩ። ቤተሰብ ተበልና ምናልባት ካብ ምሕጋዝ ሓሊፉ ድኸሓደና ቤተሰብ ክህሉ ይኽእል ይኸውን እዩ። ማልያ ይብሎም ማለት ንኩላትና ደጋጥሙና ዘለዉ ዝተፈላለዩ ንሕና ጎዲሎምና ንብሎም ነገራት ኣለዉ ኣብ ህይወትና። So እዞም ጎዲሎም እኒኦም ንብሎም ዘለና ነገራት ግን እንተ ደኣ ናይ ብሓቂ ናብ ውሽጥና ተመሊስና ነዛ መፍትሒ እዚኣ ክንረኽባ እንተ ደኣ ክኢልና እዞም ኩሎም ሽግራት ታይምስ ዜሮ እዮም ዝኾኑ። ክሊር? ክንደይ ሽግር እዩ ዘሎ ህይወትኩም? ብዙሕ ክኾን ይኽእል እዩ። ታይምስ ዜሮ ክኾን ከሎ ኖ ፕሮብለም። ክሊር? ብዜሮ ክባዝሕ ድኽእልካ እንታይ እንተ ደኣ ኢልኩምኒ መንነትና እዩ። ብዜሮ ክባዝሕ ድኽእል እንታይ እንተ ደኣ ኢልኩምኒ ከዓኒ is knowing who you are፣ መን ምዃንካ ምፍላጥ ጥራይ። So መጀመርያ ከምዚ ዓይነት ምስጢራት ክሰምዕ ከለኹ፣ ከንብብ ከለኹ፣ ናብ ዝተፈላለዩ መጽሓፍቲ ክገላብጥ፣ ናብ ፖድካስት ክኸይድ፣ ቪድዮ ክርኢ፣ ዝተፈላለዩ ነገራት ክገብር፣ ሰሚናራት በልዎ፣ ነጻ ክርከብ ከሎ ሰሚናራት እውን ኣሎ፣ ብኦንላይን ድካየድ ክኣቱ ከለኹ፣ ከምዚ ክበሃል ከሎ በቃ ደስ ፍሽኽ ደስ ዝብለኒ ነይሩ። ሻ ማለት ከምዚ መፍትሒ ኣለዎ፣ ከምዚ ኣለዎ ገለ ክበሃል ከሎ ደስ ይብል። ምኽንያቱ እንተረኣኹ ገንዘብ የብለይ፣ እንተረኣኹ ብዙሕ ሽግራት ኣብ ህይወተይ ኣሎ። ጉዳይ ኣይኮነን፣ ደሓን ይሃሉ። ምኽንያቱ እዞም ሰባት እንታይ ይብሉ ኣለዉ? ዳኣ መፍትሒ ኣለዎ ሓንቲ። ስለዚ ብዜሮ ከተባዝሐልካ እሞ ክብሉ ከሎ በቃ ደስ ይብለኒ ነይሩ። እሞ ፍሽኽ ባበሉ ደስ ይበልኩም። ማለት በቃ ተራ ህይወትካ ምልስ ኢልካ፣ ኦፍ ኮርስ ዝተፈላለየ ሽግራት ኩሉ ይኽእል ይኾን። ግን ከምዚ ኢልካ ክትሰምዕ ከለኻ ኦኬ ክቕየር ይኽእል እየ ማለት እዩ። ኩሉ ነገራት ክጠፍእ ይኽእል እዩ። ሰብ የብለይን፣ ገንዘብ የብለይን፣ ከምዚ የብለይን፣ ግን I can create it። Do you believe on that? ትኣምኑ ትኣምኑ? Yes, nice. Perfect. You see፣ ናብዛ ዓለም እዚኣ ክንመጽእ ከለና፣ ናብዛ ዓለም እዚ ክመጽእ ከሎ ይከኣል እዩ ኣይከኣልን እዩ፣ ንፉዕ ሕማቕ ወይ ድኻ ሃብታም፣ ይኽእል እየ ኣይክእልን እየ ድበሃል ዝኾነ ዓይነት ኣብ ኣእምሮና ተሰረተ ዝኾነ ነገር ኣይነበረን። ናብዛ ዓለም እዚኣ ክንመጽእ ከለና we were open፣ ክፉታት ኢና ነርና። ዝኾነ ዝተጻዓነልና ፕሮግራም ከኣ የለን። ዝኾነ ዝተቐረጸልና ኣብ ኣእምሮና ዝኣተወ ሕጂ ኣይክእሎን እየ ንብሎ ዘለና ሽግር፣ መፍትሒ፣ ሓጎስ፣ we don't know anything። Just ነጻ ኮይና ኢና ንመጽእ፣ ቆልዑት ኮይና ክንመጽእ ከለና። ክሊር? ማለት ናብዛ ዓለም እዚኣ we are open። ናብ ኣብ ከባቢና ዘለዉ ሰባት፣ ናብ ኣብ ጥቓና ዘለዉ everything፣ ንኹሉ ነገራትና we are ክፉታት ኮይና ኢና ንመጽእ። እሺ እንታይ ይበሃል? ቆልዓ ከም ሓደ ከም ጻዕዳ ወረቐት ይበሃል ኣይኮን? ልክዕ ኣእምሮ ናይ ጻዕዳ ወረቐት ድኾን ዘሎ። ክንመጽእ ከለና ንሕና ወላ ሓንቲ ሕጂ ኣይክእሎን እየ ንብሎ ዘለና ነገር ጉዳይና ነበረን ቆልዑት ከለና። ዝተፈላለዩ ሰባት ኣብ ከባቢና ብዝነበሩ ሰባት ግን ዝተጻዓኑልና፣ ካብ ናትና ሕብረተሰብ ዝተጻዓነልና ግን ብዙሓት ፕሮግራማት ኣለዉ። ካብ ሕብረተሰብና ድወረስናዮም ኣይክእልን እየ፣ ኣነ ክእል እየ፣ ኣነ ሃብታም እየ፣ ኣነ ድኻ እየ፣ ኣነ ከምዚ እየ ንብሎም ዝተፈላለዩ ኣብ ኣእምሮና ዝተቐረጹ ፕሮግራማት ኣለዉ። እምበር መጀመርያ ክንመጽእ ከለና we were free። ንኹሉ ነገራት ነጻ ኢና ነርና፣ ንፈልጦ ነገር የብልና። በቃ just ነዚ ነገራት ግን ንኽንወስዶም ከዓ ኣንቴና ተገጢምና ኣብ ሰውነትና ከዓ ቺስ ክንሰምዕ ንኽእል፣ ክንርኢ ንኽእል ነርና ኢና። ክንገብሮ ንኽእል ንሱ እዩ። ክንድህስስ ንኽእል፣ ክንቀምስ ንኽእል። እንታይ እዩ ዕረ፣ ኣየናይ ጥዑም፣ ኣየናይ ደይ ክንፈልጥ ንኽእል ኢና ደኣ እምበር ክንቀምስ ንኽእል ነርና ኢና። በቃ ዓቕምና ዝነበረ ኣብቲ ሰዓት እንታይ እንተ ደኣ ኢልኩም፣ ጀስት ዝብለኩም ዘለኹ ሓሙሽተ ናይ ስምዒት ህዋሳት እዩ። And at that time ንሕና መሪጽና ንቐምሶ፣ ንሕና መሪጽና ንሰምዖ፣ ንሕና መሪጽና ንጽሕፎ ንሪኦ ወይ መሪጽና ንዛረቦ፣ በዞም ሓሙሽተ ናይ ስምዒት ህዋሳትና ዝኣተና ነገር ኣይነበረጽናዮ። ጀስት ከም ደለዎ ኢና ተቐቢልና። ከም ደለዎ ኢና ተቐቢልና። ንኣብነት መን ኣሎ ሽሙ ባዕሉ ደውፀለ ድዩ? መን ዶ ወይ ብጋዜጣ ጌርኩም ተዘየቀይርኩም ዝኾነ ሰዓት ኣውፂኦም ዲኦም? ሽምካ ድመርፆ ሰብ የለን። እ? ድመርፆ ሰብ ኣሎ? ኣይመርፆን እዩ ሓቀይ። ሽምና ናብ ኣእምሮና ክኣቱ ከሎ ተደጋጊሙ እዩ ኣትዩ። ኣማራፂ ይነበረናን ክንቃወምና ኣይንኽእል ኢና። ጀስት ስቕ ኢልና ኣክሰፕት ጌርና ኣለና። ኣይኮነን? ሶ ልክዕ ከምኡ ከዓኒ ናብ ሕብረተሰብና ክንጋለፅ ክንጅምር ከለና ብዘይ ዝኾነ ምጉዳል፣ ብዘይ ዝኾነ ምድማር፣ ብዘይ ዝኾነ ምርባሕ ምምቓል፣ ብዘይ ዝኾነ ካልኩሌሽን ኦልሬዲ ኣብ ኣእምሮና ዝኣተዉ ብዙሓት ፕሮግራማት ኣለዉ። ልክዕ ከም ሽም እዩ። ኣይትመርፆን ኢኻ። ክሊር? ሶ ትመርፆ ነገር ኣይኮነን። ዝኾነ ሰዓት ግን ናይ ብሓቂ ናትካ መንነት ይቆፃፀር እዩ ዘሎ። ንስኻ ባዕልኻ ደመረፅካ ኣይኮንካን፣ ግን ኦልሬዲ ንስኻ ኮይኑ ኣሎ እቲ ፕሮግራም እቲ። ሶ እቲ መፍትሒ ከዓኒ ነዞም ፕሮግራማት እንዳለቐምካ እንዳውፅኻ ትደልዮ ፕሮግራም በቃ ምፅዓን ጥራይ ዳ እምበር ካልእ ኣይኮነን። The solution is ካባን ካባ ወፃን ካልእ ሶሉሽን የለን። ሶ ልክዕ ናብቲ ሕብረተሰብና ውፅእ ክትብል ከለኻ ሽምና ንኣብነት ተዳሪኹም ይደጋገመልካ እዩ ዳ እምበር ስቕ ኢልካ ኣይኮንካን ሽም ትኾን። ወይ፣ ንዕዛ ጓለይ ካብ ሎሚ ንዘመንኪ ሙሉእ ዝጠቕመኪ ሽም ድበሃል ክንህበኪ ኢና። ክጥመቒ ከለኹም ኢሎም ይኽእሉ እዮም ደሎ ሓፍተይ። ድሓር ደሊና እዩ ሽምኪ ከይትርስዕዮ። ኣራይ ተባሂልክ ዲኹም? ኣይትበሃልን ኢኻ ኣይኮነን? ኣብ ትምህርቲ ትኣቱ ገለ ኖርማሊ ጀስት ይንገረልካ፣ ንገረካ፣ ንገረካ፣ ደሊና፣ ደሊና ክትበሃል ከለኻ ይቢኬ ዝኾነ ሽምካ ትኸውን። ልክዕ ከምኡ ከዓኒ ኣይርደካን እዩ ክኣትወልካ ከሎ ድኽነት ግን ኦልሬዲ ናትካ ፕሮግራም ይኸውን። ካብ ምንታይ መፂኡ እንተ ደኣ ኢልኩምኒ፣ ከባቢ ከባቢና ዝነበሩ ሰባት እዩ። ምናልባት ቤተሰብና ስእነት እንተ ደኣ ነይርዎም፣ ከባቢና ስእነት እንተ ደኣ ነይርዎ፣ ኣብ ከባቢና ዝዕለል ዕላላት ከዓኒ ብዛዕባ ድኽነት፣ ብዛዕባ ገንዘብ ምስኣን እንተ ደኣ ኮይኑ፣ ኦልሬዲ ንሱ ኣብ ኣእምሮና ይስረዕ። ንሕና ኣይንመርፆ ኢና፣ ኦልሬዲ ግን ኣብ ኣእምሮና ይኣቱ። ብፍላይ ንሕና ከም ሕብረተሰብ ኩሉ ግዜ ድለኩም ድጋለፁ ሓደ ነገር ተዳሃልዩ ንኩላትና እውን ኣፌክት ዝገብረና ካልእ ዘይኮነ ናይ ካልእ ኣይኮነ ናይ ገንዘብ ድኽነት ግን የጋጥመና እዩ ኣይኮነን? ሓደ ሰብኣይ ቦብ ፕሮክተር ዝበሃል ማለት You Were Born Rich ዝብል መፅሓፍ ኣሎ። እንታይ ይብል መሲልኩም? ኩሉ ሰብስ ሃብታም ኮይኑ ተፈጢሩ፣ ግን we are just short of money ይብል። ገንዘብ ጥራይ ስለ ዝሓፅረና እምበር ኩላትና ሃብታማት ኮይና ኢና ተፈጢርና ይብል። እስከምኒ በቃ ቀንዲ ናትና መንነት ተመሊስካ ክትሪኦ ከለኻ ገንዘብ ኣይኮነን፣ ብውሽጥና ንሕና ንምንዮ ዋትኤቨር እንደልዮ ነገር ንኸነስምር ንኸነሳኽዕ ዘድልየና ብሉፅ ዝኾነ ሓይሊ ኣሎ። መን በኪልዎ? ኣይከኣልን እየ፣ ኣይክእሎን እየ፣ ኣነ ድኻ እየ፣ ኣነ ሳምቲንግ ድብል ካብ ሕብረተሰብ ዝወሰድናዮ ዝኾነ ፕሮግራም ኣሎ። ንሱ እዩ በኪልዎ፣ ካልእ ኣይኮነን። እስከ ምን ኢሎሞ? ስለዚ ቀስ ብቐስ እንዳኸድካ ናብ ትምህርቲ ትኸይድ፣ ናብ ዝተፈላለዩ ቦታታት ትኸይድ፣ ካብ ኣቦኻ ካብ ኣዴኻ ሕልፍ ኢልካ እውን ካብ ኣዕሩኽትኻ ክኸውን ይኽእል፣ ካብ ገዛውትኻ ክኸውን ይኽእል፣ ካብ መቕረብካ ክኸውን ይኽእል፣ ካብ ሶሻል ሚድያ ክኸውን ይኽእል፣ ካብታ ዝዓበኻላ ሃገር ክኸውን ይኽእል፣ ካብታ ነታ ዝዓበኻላ ሃገር ዝመርሑ ዘለዉ ሰባት፣ ዝቕልስዋ ዘለዉ ሰባት፣ ትሪኦም ዘለኻ ኣብ ከባቢኻ ዘለዉ ሰባት፣ ካብኦም ከዓኒ ዝተፈላለዩ ፕሮግራማት ኣብ ኣእምሮኻ ክትፅዕን ትጅምር። ሕጂ ግን ህይወትና ክንቅየር እንተ ደኣ ደሊና ናይ ብሓቂ እዞም ሕጂ ዘለዉ ክንጠቕሶም ፀናሕና ሽግራት ሓሊፍና ሰጊርና ክንርኢ እንተ ደኣ ደሊና ግን ኣሳጊርና ንቕድሚት ደኣ እምበር ኣሳጊርና ንድሕሪት ኣይኮነን ክንርኢ ዘለና። ኣሳጊርና ንድሕሪት ንሪኦ እንታይ ዓይነት ፕሮግራም እዩ ኣብ ኣእምሮ ኣትዩ ዘሎ እዩ ደኣ እምበር ኣሳጊርካ ንድሕሪት ከይድካ ርኢኻ ግን ክሲ እንተ ደኣ ሃልዩ ስቲል ሕጂ እውን ህይወትና ንኸይቅየር ክስቶ ከም ስለ ዝገበረ እዩ መንግስቲ ክንብል ንኽእል ኢና። ክሊር? ሶ ትፈርዶ ኣይኮነን ንኹሉ ሰብ። ተመሊስካ ኖ፣ ኖ፣ ንሕና እኮ ስድራ እኮ እዮም፣ ክስቶ እኮ ከምዚ እኮ እዩ፣ እቲ እኮ ኢልካ ንማንም ትፈርዶ ነገር ኣይኮነን። ኦልሬዲ ኣብ ሕጂ ሰዓት ነቂሕካ ክትቅይሮ ዘለካ ነገር እዩ ደኣ እምበር ፅቡቕ ነገራት እኮ ኣለዉ። ጀስት ብቕፅለኩም ዘለኹ ኔጌቲቭ ስለ ዝጀመርና እዩ እምበር ፅቡቓት ነገራት ኣለዉ። ንኣብነት ኣነ እኮ ቀደም ንኣብነት ናብራ እንተ ደኣ ርኢኹም ዝጠፍአ ባህልታት እኮ ብዙሕ ባህልታት ኣሎ። ቀደም ዝኾነ ኣብ ደይርሳዕ ኣብ ጋዜጣ እየ፣ ቀደም ጋዜጣ ሓዳስ ኤርትራ ዝበሃል ኣሎ ኣብ ኣስመራ ከና ደንቢ እኳ ንእሽተይ ወይ ሰብ ደቀ ይብል ዓምዲ ነይሩ ዝወፅእ ትዝክሮ እንተ ደኣ ኮንካ። ሳባ ንእሽተይ ነይራ ናይ እንታይ ዝበሃል ትገልፅ ናይ ዝኾነ ናይ ቀደም ነበረ ናይ ያታታት ገለ ከምኡታት እንታይ ትበሃል ትገልጽ ነይራ። So ናይ ቀደም ናብራን ዘመናውን ናይ ጥንትን ናብራ ኢሉ ሓደ ወዲ ንእሽተይ ዝኾነ ጽሑፍ ኣእትዩ ነይሩ። So እንታይ ድብል ነይሩ እቲ ጽሑፍ እቲ? ቀደም እንተ ደኣ ሪኢኹም ማለት እዩ። ሕጂ ሰብ ንምንታይ ድከላበት ኢልኩም ትሓስቡ? ንምንታይ ኣብዚ ኣለና? ወይ ንምንታይ ካብ ካልእ ዓዲ መጺኻ ናብ ካልእ ዓዲ ትስደድ? ዋይ ወይ ገንዘብ ንክትደሊ ኢኻ። መዕቆቢ ደልዩ እኮ እዩ ሰብ። ካልእ እኮ ኣይኮነን። ሕጂ ግን ክንደይ ሰብ እዩ ብክራይ ገዛን ገለን ተንከራቲቱ ከምዚ ትሪእዎ ዘለኹም ኣብ ጎደናን ኣብ ካልእን ዝወጽእ ዘሎ። ክንደይ ሰብ እዩ ብሰንኪ ገንዘብ፣ ገንዘብ ስለ ዝኾነ እቲ ሕጂ ዘለናዮ እንታይ ይበሃል? ብሰንኪ ገንዘብ ክንደይ ሰብ እዩ ተበታቲኑ ዘሎ፣ of course። So ሕማቕ ማለት ጥራይ ኣይኮነን። እንታይ ድብል ዘሎ ናብታ ጽሕፍቲ ክመልሰኩም ከለኹ ናይ ቀደም ሕጂ ታሽሙ ነይሩ። ንኣብነት ወፍሪ ድበሃል ኣሎ። ወፍሪ ከመይ መሲልኩም? ንኣብነት እንተ ደኣ ደሊና ተመርዒኺ ዲኺ ክትምርዓዊ ሓሳብ ኣለኪ? እንተ ደኣ ንኣብነት ጎጆ ክትፈሊ ደልያ ሓንቲ ቅርሺ ተውጽና። ሓንቲ ቅርሺ ተውጽና። ኩሉ ሰብ ኢደ ኢድካ ኢሉ ይኸይድ፣ ዝኾነ ብጭቃ ብገለ ጌርካ ኣእማን ኣምጺኻ እዩ። ዓዲ ምልእቲ እያ ትዋፈር። ዓዲ ምልእቲ ተዋፊራ ከኣ ገዛ ትሰርሕ፣ ጎጆኦም ይወጹ ይበሃሉ። ካብዝን ካብትን እኽሊ መጽእ፣ ገለ መጽእ፣ እቲ ሓደ ገለ ዋጽእ፣ ኦሬዲ ዳን። ህይወትካ ከምኡ እዩ ዝቕጽል ነይሩ ህይወት። ስለዚ እሶም ከኣ ይበልዑ ሰትዩ፣ ኣብ ኣላ እንታይ ዝበሃል ገብሩ፣ ዘን ግራት ኣሎ፣ ገለ ኣሎ፣ ካብኡ ተብል፣ it was beautiful። ክጠፍእ ዘይብሉ ሕጂ ክንመልሶ ዘለና ነገራት እውን ኣሎ። ሕጂ ሰብ መብዛሕትኡ ንዓ ኣዋጽእ ተዋፈር ኢልካ እምኒ ገይሩ ይሁር ድብለካ፣ ከምዚ ትሪኦ ኮይኑ። So ቼንጅ ክንገብሮ ዘለና ነገራት ሕማቕ ጥራይ ወሪስና ማለት ኣይኮነን። ጽቡቕ ነገራት እውን ወሪስና ኢና። ሒዝኩም ኣለኹም? ነንሕድሕድካ ምትሕልላይ ጽቡቕ ጠፊኡ እዩ ንሱ ነገራት እምበር ነይሩ እኮ እዩ ከም ሕብረተሰብ ዝወረስና። ሕጂ ግን ንዕኡ ደይኮና ተመሳሲልና ኣሎ። ቀዳማይ ብዛዕባ ምምስሳል ንዛረብ ነርና ሓቂ። ንዕኡ ደይኮና ኮንፎርም ንገብሮ ዘለና፣ ንዕኡ ደይኮና ንኽተሎ ዘለና ግን ዝተወሰነ ካብቲ ሕብረተሰብ ዝወሰድናዮ ድኽነት ክኸውን ይኽእል፣ ኣነ ይክእልን እየ፣ ኣነ ይረብሕን እየ፣ ትርጉም ዝበሃል የብሉን እኮ፣ ሓበሻ እኮ ኣይገለጽኳን ከምዚ ገይረ። ሓበሻ ሓሳድ ኣሎ ኣብ ኣእምሮኻ ኣይኮነን ድዩ? ሓሳድ ግን ኣይነበረን። ሓበሻ ብወፍሪ ገይሩ ገዛኻ ደብለልካ ሕብረተሰብ እዩ ነይሩ። ክሊር? ምሳይ ኣለኹም? ዝኾነ ሰዓት ግን በቃ ከምኡ ይመጸልካ። ብስታይ ድባል ክትርኢ ከለኻ፣ ክሰምዕ ከለኻ፣ ኦሬዲ በቃ እንዳተሓዋወሰ ዝነበረ ነገር እንዳጠፍአ ሓድሽ ነገር እንዳመጸ ይኸውን እሞ፣ እቲ ሓድሽ ነገር ክደጋገም ክጅምር ከሎ ኣብ ኣእምሮኻ ስረር። So ከምኡ ክኸውን ከሎ ብዙሕ ነገራት ኣሎ። ንምንታይ ሰብ ካብ ኣፍሪቃ ዝወጽእ እንተ ደኣ ኢልኩምኒ፣ ኣብ ኣፍሪቃ እንታይ ስለ ዝኾነ ኣፍሪቃ? ሳልሳይ ዓለም እዩ። ኣይኮነን ድዩ? ሳልሳይ ዓለም እዩ። ኣጆኹም፣ ጽቡቕ ኒውስ ክነግረኩም እየ። ሳልሳይ ዓለም ኣብ ምህላው። ካብ ምንታይ መጽኡ ሳልሳይ ዓለም? መን እዩ ከምኡ ኢሉ? ትምህርቲ ትኣቱ፣ ኣብ ትምህርቲ ኣቲኻ ንስኻ ተትኾን ጽቡቕ ነይሩ፣ ኤፊ ትቕይሮ ትኽእል ኢኻ። ንሕና ኣይኮን፣ ኩሉ ነገራት ኮይና ንሕና ደይኮና። ሕጂ እውን ሸጊርና ዘለና ሽግራት ንኸይንስዕር ገይርና ዘሎ። ንሕና ተንኾን መንነትና እሞ ንመርጾ ነገር ፍሉጥ እዩ። ንሕና ተንኾን፣ ንሕና ኣይኮናን። ከም ዝብለኩም ዘለኹ ዝኾነ ሕብረተሰብ እዩ። ቅድሚ ሕጂ ተጋለጽናዮ ሕብረተሰብ እዩ። ክንመጽእ ከለና እዚ ቆልዓ ጻዕዳ እዩ ዝብለኩም ዘለኹ፣ ኩሉ ነገራት እዩ ዝቕበል ዝብለኩም ዘለኹ፣ ካዛ ስዋይ። ዘን ሳልሳይ ዓለም ክትኸይድ ኣብ ትምህርቲ ሳልሳይ ዓለም ዝኾነ ሃገራት ትጥቀስ፣ ተደይ መሊስካ ኤፍ ኢኻ ከተምጽእ፣ ተደይ መሊስካ ኤክስ ኢኻ ከተምጽእ፣ ተደይ መሊስካ ክትቅጥቀጥ ኢኻ። ኣማራጺ የብልካ። ሳልሳይ ዓለምካ ትቕበላ። ተደይ ተቐቢልካዮ ናይ ሳልሳይ ዓለም ጽፍዒት ትረክብ እያ። ስለዚ በቃ ሳልሳይ ዓለም እንዲ ዝዓዲ እዚ ከምዚ እንዲ ንምንታይ እዩ? ብተሓሳስባ በልዎ፣ ብሽግር በልዎ፣ ገለ በልዎ ኣፍሪቃ ዝተሓተ ይበሃል። So ሓደ ሰብ ግን እንተ ናይ ብሓቂ ህይወቱ ክቕይር ደልዩ፣ ናይ ብሓቂ ገንዘብ ጀነሬት ክገብር ደልዩ፣ ኣብ ሽግር ዝተወደአሉ ዓድታት፣ ኣብ ሽግር ዘይብሉ ዓድታት ዘይኮነ ክወፍር ደሎ፣ ኣብ ሽግር ዘሎ ዓዲ ይኸዱ ደሎ። ምኽንያቱ ሓደ ሰብ ንኣብነት ቢዝነስ ክሬት ክገብር ደልዩ ወይ ዝኾነ ገንዘብ ክረክብ እንተ ደኣ ኮይኑ ክገብሮ ደሎ ነገር እንታይ እንተ ደኣ ኢልኩም፣ ሽግር ይቐርፍ ደሎ፣ ካልእ ኣይኮነን። ሽግር ይቐርፍ ደሎ። ንኣብነት ክሊከር ኣብቲ ከይደ ብዛዕባ ክሊከር ንዛረብ ስለ ዝጸናሕና ክሊከር ኣሎ። ሓደ ሽግር እዩ ክሊከር። ንኣብነት ናብዚ ከይዱ እሞ ኣብዚ ከይደ እንታይ ዝበሃል እያ ገብር። ዝኾነ ሰብ ግን ክሊከር እንተ ደኣ ፈጢሩ ከምዚ ጌርና ኣለዉ ደይረኣዩና ንዓና ኦፖርቹኒቲ ደይመስሉ ግን ከም ሽግር ኮይኖም ተለጢፎም ደለዉ ኣብዚ ዓዲ እዚ ብዙሓት ኦፖርቹኒቲ ኣለዉ። ክሊር? ነዚ ሳልሳይ ዝበሃል ዘሎ ዓለም ቀዳማይ ዓለም ንምግባር፣ ንኣብነት ኣብቲ ቀዳማይ ዓለም ዘይተረኸበ ነገራት ንክንረክብ ዘኽእሉና ብሉጻት ዝኾኑ መዓት መሊኦም ናይ ቢዝነስ ኣይዲያታት ኣለዉ። ዝተፈላለዩ ክንገብሮ ንኽእል ብዙሕ ነገራት ኣሎ ኣብዚ ዓዲ እዚ። ንኡድ እንተ ደኣ ኾንካ ግን ብዛዕባ እዚ ዓዲ እዚ ምምራር ደኣ እምበር ብዛዕባ እዚ ዓዲ እዚ መፍትሒታት ኣይክረኣየካን እዩ። ሒዝኩምኒ ኣለኹም? So you gotta be ማለት ዋይዝ ጥበበኛ ኮይና ጀስት ገዛ ርእስና እንተቀይርና እንታይ ክቀየር ከም ዝኽእል ኢና ክንርኢ ዘለና ደኣ እምበር ኖት ዝተባህለና ነገር ስቕ ኢልና ክንሕዞ የብልና። ክሊር? So ዝኾነ ሰዓት እዞም ነገራት እዚኦም ወላ ሓንቲ ይትፈልጥን ኢኻ ነርካ፣ ይከኣል የብልካ፣ ኣይክእልን እየ ትብል፣ ኣነ ድኻ እየ ትብል፣ ሃብታም እየ ትብል፣ you were normal፣ ወላ ሓንቲ ነበረ ናብ ኣእምሮኻ። ኣብ መወዳእታ ግን እዞም ነገራት እዚኦም በቃ ወይ ፓራዳይም ኮይኖም ኣብ ኣእምሮኻ ክስረቱ ይጅምሩ። ወይ ፓራዳይም ንበሎ፣ I don't know፣ ኣይደንቲቲ ክበሃል ይኽእል፣ ኢጎ ክበሃል ይኽእል፣ ዝተፈላለዩ ነገራት ሽም ክህልዎ ይኽእል ክኸውን እዩ። ክሊር? ኣብ ኣእምሮኻ ግን ከም ፕሮግራም ኮይኖም ይስረቱ እሞ ድኾነ ሰዓት ናይ ካልኦት ሰባት ዝነበሩ ሓሳባት ሕጂ ግን ናትካ እምነት ኮይኖም ህይወትካ ክመርሑ ይጅምሩ። እንታይ ዓይነት እምነታት እዮም ካብ ካልኦት ሰባት ዝወረስናዮም? ኣይክእልን እየ፣ ኣይረብሕን እየ፣ ኣይኮነልይን እየ ኢልና ሒዝናዮም እምነትና ጌርና ንጓዓዝ ዘለና ኣየኖት እዮም? You see፣ ኩሉ ሰብ ህይወቱ ክቕይር ይደሊ እዩ። ማንም ዘይደሊ የለን። ኩሉ ሰብ እውን ህይወቱ ንምቕያር ዝፅዕር እዩ። ማንም ዘይፅዕር የለን። ዝኾነ ሰዓት ግን እንተ ከተስተብህሉ ክኢልኩም፣ በቃ ኣነ ከምዚ ክገብር እየ፣ ዓቢ ሕልሚ ኣለኒ፣ ሕልመይ ይከኣል እዩ፣ ብዛ ዓዲ እዚ ከምዚ ክገብር እየ፣ እዚ ክፈጥር እየ፣ ጽባሕ ንጎ ተሲኦም ከምዚ ከምዚ ከንብብ እየ፣ ከምዚ ገይረ ናብ ተግባር እየ ዝኣቱ፣ ኣይሻቐልን እየ፣ ከምዚ ይገብርን እየ፣ በቃ ብእምነት ከምዚ ክገብር እየ፣ ከምታ ፈጣሪ ዝበለኒ ክሓትት እየ፣ ክወሃበኒ ኢሉ ሰብ ይጅምር። በቃ ጀሚሩ ካብ ጽባሕ ገለ ይብል። ድሓር ግን ከይተረደእካ ልክዕ በቃ ሕጊ ከም ዝመስል ከይተረደእካ ንድሕሪት ናብ ባይታ ድጎተካ ድኾነ ጎቲቱ ግን ኣብታ ዝነበርካያ መንነት ዘእትወካ ድኾነ ኣይደንቲቲ ወይ ድኾነ ፓራዳይም ግን ኣብ ውሽጥና ኣሎ። ክሊር? ሒዝኩም ኣለኹም? ካልእ ኣይኮነን። That is the thing። ሕልሚ በቃ መሊሱ የጨንቐና ዘሎ ንምንታይ እዩ በሉኒ። Nothing else። ክትሓትዎ ዝጸናሕኩም ሕቶ ማለት እዩ። I think ከምኡ ነይሩ ሓቂ እዩ። ንምንታይ ጭንቀት ዘምጽእ ሕልሚ እንተ ደኣ ኢልኩምኒ፣ ሰብ ዝኾነ ጎል የቐምጥ። ኣብ ከምዚ ክበጽሕ እየ፣ እዚ ክኸውን ኢሉ ይሓስብ። So ናብኡ ክኸይድ ክጅምር ከሎ ዝርስዖ ሓደ ነገር እንታይ እንተ ደኣ ኢልኩምኒ፣ እዚ ፕሮግራም እዚ እዩ፣ እዚ ፓራዳይም እዚ እዩ። ይኸይድ በቃ ከምዚ ክገብር እየ፣ ብላዕሊ ደረጃ ክበጽሕ እየ፣ ከምቲ ኣለኒ ሕልመይ ከምዚ እዩ፣ ገለ መለታት። So ሕልሙ ንምስማር ጉዕዞ ይጅምር። So ሕልሙ ንምስማር ጉዕዞ ኣብ ዝጅምረሉ ሰዓት ከዓኒ ተወሰነ መንገዲ ክኸይድ ይኽእል እዩ። ተወሰነ ከምዚ ዓይነት ስልጠናታት ክወስድ ይኽእል እዩ። ዝተወሰነ መጽሓፍ ከንብብ ይኽእል እዩ። You see፣ ናብኡ እንዳኸድካ ክትከይድ ክትጅምር ከለኻ ግን ዝተወሰነ ስቴፕ ምስ ከድካ ዝኾነ ጎቲቱ ደትርፈካ ኣሎ። So ንምንታይ ድዩ ትጭነቕ? ኣብዚ ንኣብነት ትመጽእ ከለኹም ብዛዕባ እዞም ምስጢራት እዚኦም ንዛረብ ከምዚ ትዶ ገለ ንብል መጽሓፍ ትኸይድ ከምዚ ዝብለካ እታ You see፣ ካብ ኔክስት ላይን መጺና ከይትብሉኒ እምበር፣ ኣብ ከምዚ ዓይነት ሰሚናራት ክንኣቱ ከለና፣ መጽሓፍ ከነንብብ ከለና፣ ቪድዮ ክንርኢ፣ ፖድካስት፣ ኤኒቲንግ ንዓና ይጠቅም ኢልና ንርእዮ ነገራት ክንርኢ ክንጅምር ከለና፣ ዝኾነ ስፓርክ ደኣ ህበና፣ ዝኾነ ፍልይ ዝበለ በቃ ርድኢት ደኣ ይህበና እምበር ብተኣምር ኣይቅየረናን እዩ። በቃ ኣብዛ ሰሚናር እዚኣ ምጻእኩም ህይወትኩም ብተኣምር ኣይቅየርን። ትመጹ ዲኹም ግን ኔክስት ዊክ? ሒዝኩምን ኣለኹም ግን ኣበሃላ ሓቀይ። This is not the thing። ይመሃር ሰብ ሞቲቬት ይኾን ይኸይድ፣ ኣብ ከምዚ ክበጽሕ ሕልሚ ኣለኒ ከምዚ ክገብር ይብል። ግን ኣእምሮ ብኸመይ ከም ዝሰርሕ እንተ ደይ ፈሊጥካ፣ ሕልሚ በሎ ድሌትካ ዓይነት ነገራት ክትምነ ትኽእል ኢኻ። ተመነኻዮ ነገራት፣ ትደልዮ ነገር፣ ትሓስቦ ነገር ደይኮንካ ግን ትረኽቦ ብውሽጥኻ ተኣሊሙ ብዘሎ ፓራዳይም ወይ እምነት እዩ። ክሊር? እሱ እቲ ሽግር ካልእ ኣይኮነን። Thank you. So, this is the problem። ሰብ በቃ ማለት ቅድሚ ዝኾነ ነገር ክንገብር ኢልና ምሕሳብና እንታይ እዩ ነቲ ነገር እቲ ነዚ ሕጂ ኮይና ዘለና ነገር ንኽንከውን እንታይ እዩ ንኽንከውን ገይርና ዘሎ? We need to know it። ንምንታይ ኢና ከምኡ ኮይና ዘለና? ንምንታይ ኢና እዛ ሕጂ ንኣብነት ካብ ዝደሓሸ ህይወት ትደልዩ ኣይትደልዩን ኢኹም? ደሊና ሓቀይ። ንኣብነት ምልስ ኢልኩም ናብ 2 ዓመትኩም ናብ ደሓን ወላ 10 ዓመት ምልስ ተደብለኩም ሕጂ ዘለኩም ኣረዳድኣ ሒዝኩም ተድምለሱ ብኸምዚ ዶ ህይወትኩም ምቐለስኩሞ ነይርኩም ወይስ ብኻልእ መንገዲ? ኣይትሓስቡ ባ። ብኻልእ መንገዲ ምኾነ ሓቀይ። ብኻልእ መንገዲ ኖ ከምዚኣ እንቲኣ ምገበርኩ፣ ከምዚ ምገበርኩ፣ እዚ ሕጂ ሒዝናዮ ዘለና ኣይኮነን። ደሓን ናብኡ ንምለስ ኢና፣ ሕጂ ክንቅይር ንኽእል ኢና። ኣሎ ግን ክንቅይሮ እንደሊ። ክሊር? So ኣብ ምንታይ ተሰሪቱ ዘሎ እንተ ደኣ ኢልኩምኒ፣ ኣብዚ በቃ ዝተኣለመ ካብ ካልኦት ሰባት ማለት መፂኡ ኣብ ኣእምሮና ዝተሰረተ ዝኾነ ፕሮግራም ካብኡ ኢና ህይወትና ንቕልሳ ዘለና። ስለዚ እዚ ኣብ ኣእምሮና ተሰሪቱ ዝነበረ ፕሮግራም ከዓ ክሳብ እዛ ሕጂ ሰዓት ንረኽባ ዘለና ኣብ ህይወትና ዘላ ውፅኢት ንዓ ክበና ክኢሉ ኣሎ። ካብ ሕጂ እኒኦ ሓድሽ ነገር ክንገብር እንተ ደኣ ደሊና ኣቐዲምና ከነፍርሶ ዘለና ነገር እንታይ እንተ ደኣ ኢልኩም፣ እዛ ኣብ ውሽጥና ተሰሪቱ ዘሎ ዝኾነ ኣይደንቲቲ እዩ። ዝኾነ ኣነ ይክእልን እየ፣ ኣነ እኮ ይረብሕን እየ፣ ኣነ እኮ ትርጉም የብለይን፣ ኣነ እኮ ከምዚ እኮ እየ፣ ስቕ ኢልካ እኮ እዩ፣ ሕልሚ ዝበሃል የብለይን፣ ሕልሚ ከስምር ከለኹ ይጅምሮ እሞ ግን ይጨንቀኒ። ንዑ ኢና መጀመርያ ንኸይጨንቀና ክንገብሮ ዘለና። ሓላሚ ዝኾነ ፓራዳይም እዩ ኣብ ውሽጥና መጀመርያ ክንኣልም ዘለና ደኣ እምበር ነቲ በዚ ሕማቕ ፕሮግራም ተሰሪቱ ዘሎ ጋቢ ንዑ ተጠምጢምካ ምብካይ ኣይኮነን። ክሊር? በቃ ድገበርናዮ ክሳብ ሕጂ ንጎ ከይድና ንገብሮ ኣሎ። ብኣእምሮና ሓሰቦም ሓሳባት ኣሎ፣ ንውዕለሎም ከባቢታት ኣሎ፣ ንረኽቦም ኣዕሩኽትና ኣሎ፣ ንውዕሎ ቦታ ኣሎ፣ ሶሻል ሜድያ ንባዕሉ ኣሎ። እዚ ኩሉ ነገራት ንኣብነት ሰብ ኮ ተዳሪኹም ከይተረድኦ ሶሻል ሜድያ ኣትሞ ሃንደበት ከይተረደእካ ኣይጥቀምን እየ እኮ ኢኻ ኢልካ ንስኻ። ግን ቲክቶክ ደሓን 5 ደቂቕ ንእሽተይ ኣሚራ 5 ደቂቕ ክኣቱ የብል ሰብ ኮፍ ኢሉ ይኣቱ። ናይ ባዕሎም ኣልጎሪዝም ኣሎ፣ ሁክ ድበሃል ኣሎ። ሁክ ሁክ ክገብሩኻ ሓኒቖም የትርፉኻ። ናይ ባዕሎም ኣልጎሪዝም ኣሎ። 5 ደቂቕ ዝበለ ሰብ 1 ሰዓት ሙሉ ገይሩ ይወፅእ። ረእይዎ፣ ዲጂታል ዌልቢንግ ዝብል ኣብ ሞባይልና ክንርኢ ንኽእል ኢና። በቲ ንሕና እንደልዮ ደይኮነ፣ በቲ እዚ ፕሮግራም ናትና ዝደልዮ መንገዲ ከም ዝኸይድ you will see። መዓት ሰዓታት ኢኻ ተጥፍእ። እንታይ ደኣ እሞ ትፅበ? ንሱ እንዳገበርካ፣ ንዕኡ እንዳረኣኻ፣ ብንግኡ ክትስእ እንዳበልካ ብንግኡ ደይትስእ እንተ ደኣ ኮንካ፣ ከንብብ እየ መፅሓፍ እንዳበልካ ደይተንብብ እንተ ደኣ ኮንካ፣ ናብ ተግባር ክኣቱ እየ እንዳበልካ ደይትኣቱ እንተ ደኣ ኮንካ፣ ትረኽቦም ኣዕሩኽቲ ክቕይሮም እየ እንዳበልካ እዮም ዘይትቕይሮም እንተ ደኣ ኮንካ፣ እንታይ ደኣ እሞ ሃፐን ክገብር? ንሱ እዩ ሃፐን ዝኾን፣ ንሱ እዩ ዝፍጠር። ደሓር ተመሊሱ ከዓኒ ኣክንዲ ኣቐዲምካ ውዕሎኻ ምፍታሽ፣ ኣክንዲ ኣቐዲምካ ኣእምሮኻ ምፍታሽ፣ ኣክንዲ ኣቐዲምካ ጸሎትካን ምስጋናኻ ምፍታሽ ከዓኒ ደሓር ትፍትሾ ከዓኒ ኣጋጢሙ ዘሎ ውፅኢት እዩ። ኣጋጢሙ ዘሎ ውፅኢትካ እንታይ ይህብካ ኣሎ? ንስኻ ዘይትደልዮ ናብ ሕልምኻ ክትከይድ እንዳላለኻ ግን ምስ ሕልምኻ ደኸይድ ነገራት ስለ ደይተተግብር ዘለኻ ድህበካ ውፅኢት ፍሉጥ እዩ። ስለዚ እቲ ውፅኢትካ መሊሱ የጨንቐካ። This is it። ካልእ ኣይኮነን። እዚኣ ተጨነቐትና ደላ። እስከምኒ እንታይ ንግበር? እንታይ ተገበርና ሓሺኩም ተሓስቡ? We need to change it ኣይኮነን? እሱ ምቕያር እዩ። ምስቲ ሕልሚ፣ ምስቲ ካልእ ነገራት፣ ምስቲ ስኢንና ዘለና ነገራት ዘይኮነ እቲ ሽግር ንኽንስእኖ ገይርና ደሎ ኣብ ውሽጥና ተኣሊሙ ደሎ ፕሮግራም እንታይ እዩ ምርዳእ እዩ። በቃ ህይወትና ክቕይሮ ድኽእል። ሒዝኩምኒ? ማለት ኣብ ሕጂ ሰዓት ክንገብሮ ዘለና ነገር እንተንገብር ነርና፣ ኣብ ሕጂ ሰዓት ከነገብሮ ዘለና ነገራት እንዳተግበርና እንተንኸይድ ነርና፣ each and every day ናብቲ ሕልምና፣ ሕልሚ ዳይሬክሽን ይህበና። መዓልታዊ ንገብሮም ተግባራት ንኾኖ መንነት ከዓኒ ናብ ሕልምና የሳግረና። በቃ ዳይሬክሽን ጥራይ ድህብ ሕልሚ ካልእ ኣይኮነን። መዓልታዊ ንገብሮም ንጥፈታት፣ መዓልታዊ ንገብሮም ውሳነ፣ ንወስዶም ውሳነታትን ነተግብሮም ተግባራትን ግን ሕልምና ንኽንጭብጥ እዮም ዝሕግዙና። ሕልምና ንኽንጭብጥ ዝሕግዙና ተግባራት ዘይነተግብር እንተ ደኣ ሃሊና፣ of course ግድነት እዩ ሕልምና ከጨንቐና። Clear? ብሓንሳብ ኣለና? So of course ከምኡ ዓይነት እንተ ደኣ ኣጋጢምና it's okay። ግን ክንርድኦ ዘለና ሓደ ነገር እንታይ እንተ ደኣ ኢልኩምኒ፣ we need to understand ኣእምሮ ብኸመይ እዩ ዝሰርሕ። እቲ ሽግር ኣብ ኣእምሮ እዩ፣ እቲ መፍትሒ ኣብ ኣእምሮ እዩ ዘሎ። እቲ መፍትሒ መን ምዃንካ ኣብ ምፍላጥ፣ nothing else፣ ካልእ ኣይኮነን። መን ምዃንካ ኣብ ምፍላጥ ጥራይ እዩ ዘሎ። So we need to understand who we are። ቅድሚ ሕልሚ ካልእ ነገራት ምባልና ወይ ዝኾነ ጎል ምቕማጥና፣ let's understand ሓሊኹ ሒዝና ዘሎ ነገር እንታይ ምዃኑ። ህይወትና ክንቀይርካ ብዙሓት ሽግራት ወላ እኳ እንተሃለውና፣ ግን ክፍታሕ ዘሎ ሓደ ሽግር ጥራይ ከም ዘሎን ሓደ መፍትሒ ከም ዘሎን ክንርዳእ ክንክእል ኣለና መጀመርያ። እሺ፣ ድመጽእ ዘሎ እኮ ንኣብነት ሕልምታትኩም ደቐመጥኩሞ ንምንታይ እዩ? ወይ ክበጽሕ እየ ንብሎ ነገራት ንምንታይ ኢና ነቐምጦ? ንጽቡቕ ዕላማ እኮ እዩ። ንምንታይ ኢኻ ተቐምጦ? ቤተሰብካ ትረድአሉ፣ ህይወትካ ክትቅይረሉ፣ ክራይ ገዛኻ ክትከፍለሉ፣ ክዳውንትኻ ብዘይ ሽግር ክትገዝአሉ፣ ንኣዕሩኽትኻ ድዩ ንገለ anything ክትሕግዘሉ ንሰብ ኢልካ ትሓልሞ ሕልሚ እዩ። ካብ ጽቡቕ እኮ እዩ ዝብገስ ኣይኮነን? ስለዚ ንዖም ከይገበርካዮም ከዓ ተረፍካ። Of course ንምንታይ ድዩ የጨንቐካ? Clear? ምኽንያቱ ሕልሚ ሓሊመ ኣለኹ፣ ከምዚ ክገብር ኢለ ኣለኹ፣ ግን በዚ ማለት ተሓዝን ደላ ኣደይ ድዩ ወይ ኣቦይ ድዩ ኣይረዳእኽዎን ኣለኹ። ሕልሚ ኣይኮነን ዘጨንቐኒ። ኣብ ሕጂ ሰዓት ክገብሮ ዝነበረን ነገር ትምኒተይ ስለ ዘይሰመረ እዩ ዘጨንቐን ዘሎ እምበር ንሱ ምጭባጠይ ኣይኮነን ዘሸግረን ዘሎ። ንሱ ጨቢጠ ግን እዚ ነትን ነትን ነገራት ክገብሮም እየ ኢለ ዘይገበርኮም ነገራት ንሶም እዮም ዘጨንቑን ዘሎ። Clear? ምሳይ ኣለኹም? So ንዖም ንኸይነተግብር ደኣገደና ከዓኒ ከም ዝብለኩም ዘለኹ this program እዩ። እዚ ቅይሮ እንተ ደኣ ክኢልና ከዓኒ ብኸመይ ከም ንቕይሮ እውን እንተ ደኣ ፈሊጥና ከዓ ኣእምሮና ዘይቅይሮ ወላ ሓንቲ ነገር የለን። ኩሉ ነገራት ክቕየር ይኽእል እዩ። So እቲ ደስ ዝብል ነገር እኮ መምርሒታት ንወሃብና እኮ እዩ። ንኣብነት ፈጣሪ እንታይ ድብል? ሕተቱ ክወሃበኩም እብል ኣይኮነን? እቲ ሽግር ግን ሕቶና እውን መን እዩ ተቆጻጺርዎ ዘሎ? ፓራዳይምና እዩ። ሕቶና እውን ተቆጻጺርዎ ዘሎ ዝኾነ ውሽጥና ተሰሪቱ ዘሎ ኢጎ እዩ። Clear? ንዓ ብዛዕባ ሃብታም ክትከውን ትኽእል ኢኻ፣ ከምዚ ግበር፣ እቲ ግበር ክትብሎ ከለኻ ሰብ ማለት ብዛዕባ ሃብቲ ገለ ክበሃል ከሎ ዘይፈለጠ እኮ እዩ ኮይኑ ከምኡ ድብለን ዘሎ እምበር ኣነ ወሪድን ድኻታት እዮም ስድራና። ካበይ ከም ዝመጽእ እኮ ተድርኢ ነይሩ እኮ ከምኡ ኢላ እዩ ነገረኒ ነይሩ። ሃብቲ ገለኻ እንታይ? ድሓር ከዓ እኮ ድኽነት ጭውነት እዩ። Clear? ተረዳዲና ኣለና ሓቂ? ከምኡ ድብል ከሎ ካብኡ ተበጊስካ there is nothing to be changed። ድቕየር ነገር የለን። So ክቕየር ተደኣ ኮይኑ we need to understand our mind። ኣእምሮና ክንርድኦ ክንክእል ኣለና። Whatever ኣብ ህይወትና ሕጂ ዘሎ ውፅኢት ዝቆፃፀሮ ናትና ኣእምሮና እዩ። ዝኾነ ኣብ ህይወትና ዘሎ፣ ንኣብነት ጥዕና ድዩ የለ ኣብ ህይወትና ዝቆፃፀሮ ኣእምሮና እዩ። ምናልባት ሪሌሽንሺፕና ድዩ ሕማቕ ኩነታት ወዲቑ ዝቆፃፀሮ ኣብ ኣእምሮና ተሰሪቱ ዘሎ ዝኸደይኩም ፅናሕኩ ፕሮግራም። ገንዘብና በሎ ኣእምሮና እዩ ዝቆፃፀሮ። ንሪኦ ንሰምዖ ነብሎ ዘለና ብዓይንና ስጋዊ ኣካልና ትንክፎም ዝሰምዖም ዝሪኦም ዘሎ ነገራት መን እዩ ዝቆፃፀሮም እንተ ደኣ ኢልኩም፣ it's our mind፣ ካልእ ኣይኮነን፣ ኣእምሮና እዩ ዝቆፃፀሮም። ኣብ ሕጂ ሰዓት ምናልባት ገንዘብ ስኢና፣ ቦታ ዘይብልና፣ ወይ ዝኾነ ሕፅረታት ሃሊና፣ ወይ ጥዕና ዘይብልና ገለ እንተ ደኣ ኮይኑ፣ ካብ ንሪኦ፣ ካብ ንሰምዖ፣ ካብ ንጭብጦ ነገራት ሕልፍ ኢልና ክንከይድ እንተ ደኣ ኮይና፣ ኣቐዲምና ኣእምሮና ብኸመይ ከም ጥቀመሉን እንታይ ዓይነት ኣሰራርሓ ከም ዘለዎን ክንርዳእ ክንክእል ኣለና። Clear? So ደስ ዝብል ዜና፣ ህይወትና ብሕጂ ሰዓት ንሪኦ፣ ንሰምዖ፣ ዝኾነ ታች ንገብሮ፣ ደጨንቐና ንብሎ ዘለና ነገራት፣ በዞም ሓሙሽተ ናይ ስምዒት ህዋሳትና ንሪኦ ዘለና ነገራት ኣእምሮና ብኸመይ ከም ዝሰርሕ እንተ ደኣ ተረዲእና፣ እንታይ ክንገብር ንኽእል ኢና? ክንቅይሮም። Clear? ሒዝኩምኒ? So ዘርዝርዎም ኣብ ህይወትኩም ዘለዉ እንታይ ዓይነት ውፅኢታት እዮም? Just check them። ብኣእምሮኹም ረእይዎ። ማለት ሕሰብዎ። ባንክ ኣካውንትኩም ተመልከትዎ። ክንደይ እዩ ድብል ዘሎ? ክንደይ ቁፅሪ ተፃሒፉ ዘሎ? Yes፣ ህይወትኩም ረእይዎ። ከመይ ዓይነት ህይወት እዩ ዘለና? እንታይ ዓይነት ሽግር እዩ ኣጋጢሙና ዘሎ? Clear? See it፣ ረእይዎ። እንታይ ዓይነት እዩ ዘሎ? ብጥዕናና በሎ፣ ብሪሌሽንሺፕና በሎ፣ ብገንዘብና በሎ፣ ብኩሉ ነገራትና just check ግበርዎ እሞ። እዚ ነገራት እዚ እንተ ደኣ ኣሳጊርና ክንርኢ ክኢልና፣ ኣእምሮና ኸዓ ብኸመይ ከም ንጥቀመሉ እንተ ደኣ ፈሊጥና፣ ክንቅይሮ ከም ንኽእል ሓደ ኢንሳይት ማለት ህበኩም ኣለኹም። ሓደ ደስ ዝብል ነገር ዜና ንሱ እዩ። ግን ኣሳጊሩ ንደይርኢ ሰብ ግን ካብ ድርኢ ድሰምዕ፣ ካብዛ ማለት ካብ ድርኢ፣ ካብ ድሰምዖ፣ ካብ ድጭብጦ ነገራት ዘይሓልፍ ሰብ ግን በቃ ካብ ኣንዮም ህይወት ደላ ኮይኑ ይስምዐሉ። Clear? ኣሳጊርና ንኽንርኢ ንኽእለና ግን ኣእምሮ ግን ኣሎ። ብኸመይ ይሰርሕ? ጎርጎነ ድሕሪ ዕረፍቲ ክንሪኦ ኢና ጽቡቅ ጌርና። ግን whatever ኣብ ህይወትና ዘሎ ነገራት፣ even ጥዕናና ንባዕሉ ማለት እዩ፣ ድቆጻጸሮ መን እዩ እንተ ኢልኩምኒ፣ ኣብ ኣእምሮና ዘሎ ሓሳብ እዩ። ኣብ ኣእምሮና ኣብቲ ተሰሪቱ ዘሎ ዝኾነ ፕሮግራም እዩ። ሒዝኩም ኣለኹም? So ፕሮግራም ማዕረ ክንደይ ሓያል እንተ ኢልኩም ናትና ኣእምሮና። You see፣ ሓደ ሰብ ብዛዕባ ጭንቀት፣ ብዛዕባ ቂም፣ ብዛዕባ ሕነ ምፍዳይ፣ ብዛዕባ ሕማቕ ጭንቀት ዝኾነ ነገራት ሓስብ እንተ ደኣ ሃልዩ፣ ኣብ ኣእምሮና ንሓስቦም ሓሳባት ኣብ ሓንጎልና ኮርቲዞል ዝበሃል ሆርሞን እዮም ዝፈጥሩ። እዚ ኮርቲዞል ሆርሞን እንታይ ደምጽእ እንተ ደኣ ኢልኩምኒ ከኣ፣ ንምስምዑ ደሸግረካ ናይ ጨጎራ ሽግር የምጽእ። ቺዝ ቀሓር ገለ ዝበሃል፣ ጨጎራ ሓሚሙ ዝበሃል፣ ካብኡ እውን ሓሊፉ ሰብ ምናልባት ኤች ፓይሎሪ ዝበሃል ከምጸሉ ይኽእል። ናይ መዓናጡ ቁስለት ከምጽእ ይኽእል። መብዛሕትኡ ሰብ ኣብዚ እዋን እዚ እውን ዝሳቐየሉ ዘሎ ነገር እዩ። ኮሌስትሮል ከምጽእ ይኽእል። ዝተፈላለየ ናይ ምጭባጥ ናይ ጭዋዳታት ወይ ከዓ ናይ ቆርበት ከምጽእ ይኽእል። ትሕዝኑ ኣለኹም? ብኣእምሮኻ ብዝሓሰብክያ ቂም፣ ብዝሓሰብክያ እንታይ ዝበሃላት ዕምሪ ምሕጻር የምጽእ። ሃይፐርቴንሽን፣ ገለ መለታት፣ ናይ ልቢ ድኻም፣ እዚ ኩሉ ነገራት ብሓደ ሆርሞን ዝመጽእ ነገር እዩ። ኣቲኹም ትርእይዎ ትኽእሉ ኢኹም። ብሰንኪ ብኣእምሮ ዝሓስቦ ዘሎ ቂም ብይቕሬታ ክስዕሮ ዝኽእል ዝነበረ ቂም እዩ። So just መርዚ በለዎ ከም ምድፋእ። So ኣብ ሰውነትካ ከዓ ሱራይ ካልእ ሓይሉ ናቱ ከዓ እንታይ እንተ ኢልኩምኒ፣ ሓደ ሰብ ብኸመይ ኣእምሩ ከም ድመርሖ ተረዲኡ፣ ብገዛእ ሓሳባቱ እንተ ደኣ ናይ ብሓቂ እሱ ተቆጻጺሩ ነቶም ሓሳባት እዮም ዝጥቀመሎም እንተ ደኣ ኮይኑ፣ ሙሉእ መዓልቲ ተመስገን በሃሊ እንተ ደኣ ኮይኑ፣ ሙሉእ መዓልቲ ይቕሬታ ድብል እንተ ደኣ ኮይኑ፣ ሙሉእ መዓልቲ ኣእምሩ ደጽርዮ እንተ ደኣ ኮይኑ ከዓ፣ ኣብዚ ብኣእምሮና ብዝሓሰብናዮ ሓሳብ ዝፍጠሩ ኣብ ሓንጎልና ከዓ ኢፕኔፍሪን፣ ኖርኢፕኔፍሪን፣ ኣድረናሊን ዝበሃሉ ሆርሞንስ ኣለዉ። ንሶም ክፍጠሩ ክጅምር ከለዉ ከዓ ካንሰር ካብ ደምና እዩ ክወፅእ ዝኽእል። ክንደይ ሰባት ከምኡ ዘይገበሩ? ሒዝኩምኒ? ማዕረ ክንድዚ እዩ ሓይሉ። ኣይ ሽምካይ ዶ ግደፉ፣ ኣብ ሕጂ ሰዓት ገንዘብ ስኢነ፣ ፕላን ስኢነ፣ ኣይድያ ስኢነ ንብሎ ዘለና ንዑ ንምምፃእ ኣይኮነን። ኣብ ህይወትና እንደሎ ምናልባት ከቢድ ዝበሃል ተርሚናሊ ኢል ዝተባህሉ ሰባት ደሓንሉ መንገዲ ብከምዚ መንገዲ እዩ። ኣእምሮም ብኸመይ ከም ዝሰርሕ ስለ ተረድኡ ጥራይ። ሒዝኩምኒ? So ኣእምሮና ብኸመይ ከም ዝሰርሕ እንተ ደኣ ተፈሊጥና፣ እታ መፍትሒ ብኣ ከም ድላ ተረዲእና ከዓኒ፣ ነዞም ሕጂ ኣጨኒቖምኒ እዮም ንብሎም ዘለና ነገራት እንተ ደኣ ብዝግባእ እንታይ ምዃኖም መሚና፣ ዝሓሸ መንገዲ ክንፈጥርን ኣእምሮና ብኸመይ ከም ዝሰርሕን ክንርድኦ እንተ ደኣ ጀሚርና ከዓኒ፣ በቃ እታ መፍትሒ ረኺብና ኣለና። ኣሽንኳይ ዶ ኣብ ሕጂ ሰዓት ዘሸግረና ዘሎ፣ ምናልባት ርእስና ኣዲና ዘለና ዝኾነ ሽግር ንዑ ኣይኮነን፣ ካንሰር ከጥፍእ ሓይሊ ዘለዎ ኣእምሮ እዩ ዘለና። ተተሓሒዝና ኣለና። So እስኪ ቼክ ግበሩ ኣብ ህይወትኩም። ማለት ብሰውነተይ ክርእዮም ከሎ እዝን እዝን ነገራት ኣሎ። ግን ምቕያር ኣብዮም ንሎ። Just let's discuss ንገር ኣብ ሓደ 10 ደቂቃ ኣካባቢ ክንውሰድ እሞ። ማለት እቲ ሽግር ኣብዚ ምዃኑ እንዳመለስኩም ነቲ ሰብ እንዳረኣኹም፣ ግን ኣብ ኣእምሮ ተፈጢሩ ዘሎ ፕሮግራም ክዛረበኩም ከሎ እቲ ሰብ ወይ ዝኾነ ነገር ክብለኩም ከሎ ካልእ ነገር ኣይኮን። ኣብ ኣእምሮ ተፈጢሩ ዘሎ ፕሮግራም እዩ ዝነግረና ዘሎ። So ምፍራድ ዘይኮነ ግን ንሓግዞ። ከምዚ ስለ ዝኾነ እኮ እዩ። መዓስ እያ ኣቲልካ? መዓስ እያ ከምዚ ኢልካ ኣሚንካ? እንታይ ኮይኑ እንዳበልና just let's discuss፣ discuss ተግባር። ድሓር ብድሕሪኻ ንኣእምሮና ብኸመይ ከም ንቕይሮ፣ እቲ ንደልዮ ውፅኢት ከዓ ብኸመይ ከም ንረክብን we're gonna see ማለት እዩ። Thank you። ዝተፈላለዩ ናይ ህይወትን ዓወትን ምስጢራት ከምኡውን ጥበባት ንምቕሳም ኣብዚ ቻነል እዚ ሳብስክራይብ ግበሩ። ዝተፈላለዩ ጥበብ ዝሓዘሉ ቪድዮታት ከነእቱ ከለና መታን ክበጽሐኩም ድማ እታ ናይ ደወል ምልክት ትንክፍ ኣብልዋ።